መጀመርያ ትስብስቡና ዘለኹም ኣመራርሓ ኣካላት ከመስግን እፈቱ። ብምቕፃል ግን እቲ ዝመፀ እውን ብዙሕ ስራሕ ገዲፉ እዩ ዝመፅእ ዘሎ እሞ፣ እሱ እውን ቴንክ ዩ ክበሃል እዩ ዝግባእ። ሳልሳይ ያው ካብቲ መሰብሰቢና ኣዳራሽ ክንጅምር ከለናስ ብዙሕ ሰብ ክንፅበይ ንኽእል፣ ማለት መሰብሰቢና ኣዳራሽ ባዕሉ 3000 ዝቕበል ዝእክብ ሰብ እውን ኣይኮነን፣ ዝእክብ ቦታ እውን ኣይኮነን። ካብኡ ንላዕሊ ምፅባይ እውን ትኽክል ኮይኑ ኣይመስለንን። ምኽንያቱ ቦታ ባዕሉ ሰፊሕ ይኾነ ማለት እዩ። ዘይመለ ክኾን ይኽእል እዩ። ግን እቲ መሰብሰቢና ኣዳራሽ ፀቢብ እናሃለየ ብዙሕ ሰብ ምፅባይ ኣይንኽእል። ብኻሊእ ግን ኣብዚ ሕዚ ዘልዐልኩምዎ ዘረባ፣ ከም ኣመራርሓ ፕላን ኤ ፕላን ቢ እኒአና ኢልካ ምንጋር ትኽክል ኮይኑ ኣይተረድአን፣ ኣይተቐበልኩዎን። ፕላን ኤ እና ፕላን ኤ ኢልና ክንቅፅል እዩ ዝግበአና እምበይ፣ ፕላን ኤ እና ፕላን ቢ ኢልና እንድሕር ንኸድ ኮይና፣ ውድቀትናን ሽንፈትናን ኢና ተቐቢልና ንኸድ ዘለና ይመስለና። ምኽንያቱ ክትሓስብዎ ዝግበአኩም ብዙሕ ግዜ እውን፣ ሜይቢ ንዓኻ እውን መልእኽቲ ይኽልካ ነይረ ቅድሚ ሕጂ። ኣፓርታማ ክኾን ኣይኽእልን። ምኽንያቱ ፊዚቢሊቲ የብሉን። ምኽንያቱስ እቲ ርኢኹሞ ትኾኑ መንግስቲ ሰራሕተኛ ዝቐረበ ብናይ ፌደራል እውን ተሪኢኹሞ፣ 1 ሚልዮን ኣታዊ ይግበር፣ 3 ሚልዮን ክንበኩም። ድሕሪ ግን ካብቲ ዝሃብናኩም ዕለት ጀሚሩ 45,000 ተኸፍሉ እዩ ዝብል። ናይ ሓደ 10,000 ዘይመልእ ደመወዙ ወርሓዊ 45,000 ክኸፍል ማለት ኣይኽእልን። ዘይኸውን ነገር እናተነገረ እናሃለየስ፣ ኣፓርታማ ተተባሂሉ እውን ተዝስራሕ እውን እየ ዝብል ዘለኹ። ሰሪሖም እውን ወዲኦም ተዝህቡና ነይሮም፣ ካብ 20 ካብ 30,000 ንላዕሊ ኢና ንከፍል ወርሓዊ። እዚ ማለት ባርነት እዩ። እዚ ማለት ክንበር ኣይከኣልን ማለት እዩ። ስለዚስ ገዛ ኽራይ ከቢድዎ እናሃለየ ሰብ ኣብ ገዝኡ እናነበረ ኣብ ባርነት ይንበር ማለት ጌጋ እዩ። ስለዚ ክንሓስቦ ዝግበአና ነገር ሕዚ እውን ቀዳማይ ነገር፣ እንተስ ነዲቑ እንተስ ጠፍጢፉ ክሰርሓ ዝኽእል ገዛ ክወሃቡ እምበር፣ ኣፓርታማ እውን ሰሪሖም ወዲኦም እውን ተዝህቡና ነይሮም፣ ዋላ ብባንክ ድዩ ዋላ ብናይ ሪል ስቴት ባለሃብቲ ሰሪሖም ተዝህቡና ነይሮም እውን ኣይኸውንን። ስለዚ መምርሒ ዋላ ወፂ እምበር፣ ክንበኩም ዝብል ኣካል የለን ገለ ዝብል ቃል ክህሉ ኣይግብኦን። ምኽንያቱ ክንከፍሎ ንኽእል ነገር እውን ስለ ዘይኮነ። እንድሕር ሓሲብኩሞ 20 ፐርሰንት ይከፈል ማለት ካብኡ ዝተረፈ መንግስቲ ሂቡካ ኣሎ ማለት ኣይከኣልን። ቅድሚ ሕጂ እኳ ንባዕሉ እቶም ናይ ቅድሚ ሕዚ ዝነበሩ 70 ካሬ 3,000 ገለ እናኸፈሉ ንባዕሎም ተፀጊሞም እዮም ዘሕልፍዎ ነይሮም። ግደፍዎ፣ 20 30,000። ስለዚ ከም ኣመራርሓ እቲ ዝሓዝኩምዎ ኣካይዳ ትኽክል ኣይኮነን። ከምኡ እንድሕር ትሓስቡ ኣለኹም ኮንኩም ውድቀትና ካብኡ እዩ ዝጅምር ኢለ ይሓስብ እና ፕላን ኤ እና ፕላን ኤ ኢኹም ክትቅፅሉ ዝግበአኩም ክኾን እውን ስለ ዘይኽእል ማለት እዩ። ስለዚ ብኣኹም ተንስተኻኸል ፅቡቕ እዩ። እቲ ሰላማዊ ሰልፊ ግን ኣብ ሓደ ግዜ ጠጠው ዝብል ክኾን ኣይግብኦን። ከምቲ ናብ ቤተ መንግስቲ ኣቲኻ ኩልኻ እውን መልሲ ክወሃበና እዩ ዝግብኦ። ምኽንያቱ ንኸቢድ ጥያቄ ቀሊል መልሲ እናሃቡ ስለ ዘሕልፍዎ ዘለዉ ክስተኻኸል ኢና ንፅበ ማለት እዩ። ስለዚ ኩልና ናብቲ መልሲ ክህብ ዝኣካል ክንኣቲ እዩ ዝግበአና ማለት እዩ። ኣመራርሓ ተረከ ዘለኹ ፃውዒት በፂሑ እዩ። እሞ ምናልባት ኣብቶም ዝተለዓሉ ምናልባት ምድጋመይ ትኽክል እዩ። ምናልባት ግን እቶም ኣሕዋትና ዘድልዮ ጉዳይ ሓንቲ በዚ ክንነጋገርላ ዘለና እውን ኣብታ መፍትሒ ማእከል ጌርና እንዲና። ሓደ እውን ከማይ መፍትሒ ክኾን እዩ ኣሎ ኢለ ዝሓስቦ ነገር እንታይ እዩ? እሱ እቲ ኣባል ሳልሳይ ዙር 70 ካሬ ዝበሃል ሰብ ናይ 70 ካሬ ናይ ኣፓርታማ ነፋር ኣይተረድኦ እዩ ባይዘ። እሱ ኢሉ በቃ ኣፓርታማ ተዋሃብና ዝብሎስ በቃ ብደመ ነፍሲ እምበር ብደንቢ ተረዲኦ ይኹን። ከምቲ ሓወይ ዝበሎ ኣፓርታማ እኳ ይወሃብ ተባሂሉ ኣብ ከተማ ተዝበፅሕ ነይሩ። ምናልባት ናተይ ደቂ፣ ናተይ ደቂ ዝበልክዎም ቆልዑ ክነብሩ ዝኽእሉ ኣነ ኣብ ናተይ ዕድመ ዘይክረኽቦ ይኽእል እዩ። ክነብሩ ይኽእል። እቲ ገንዘብ ይኹን ማለት ዝወስድ ብጣዕሚ ሰፊሕ ግዜ እዩ። ስለዚ ኣብ ባርነት ንበር ዝበላ ነገር ክስመረሉ ይግባእ ማለት እዩ። ስለዚ ኣፓርታማ ንኣና ዝምጥን ኣይኮነን ብሓፂሩ። ገንዘብ ናይ መንግስትና ከምኡ እንተኮይኑ ኣብ ዝንበረ ዓዲ ከይድና ክንነብር ኢና። ተጋሩ ይኹን ተባሂልና ኮይና ተጋሩ ዘይኮናሉ ዘይከተማ ወላ ዓዲ ከይድካ ምንባር እውን ስለ ዝከኣል። ተሰዲድካ ምንባር ይከኣል እኮ እዩ። መንእሰይ ትግራይ እኮ ተስፋ ስኢኑ እኮ ይስደድ እኮ እዩ ሕዚ። ኣብኡ ዘሎ ሰብ እኮ መንእሰይ እዩ። ንሪኦ ዘለና ሓይሊ ዘለስ መንእሰይ እዩ። ካብ ፖለቲካ ወፃኢ ካሊእ ዘይሓስብ ኣመራርሓ ስለ ዝነበር ህዝቢ ትግራይ ኣብ ቅድሚ ሕውየት እንታይ ክግበሮ ኣለዎ ኢሉ ካብ ዝሕሰብ ሓደ ነገር እኮ መንእሰይ ኣብ ዓዱ ተስፋ ሃልይዎ ገዛ ክረክብ ምግባር ሓደ መፍትሒ እዩ። ግን እዚ ሓሳብ ኣመራርሓ የለን። ኣመራርሕኡ ስለ ፖለቲካ ጥራሕ እዩ ሓሳቡ። ኩሉ ግዜ ቀትሪ ለይቲ ስለ ፖለቲካ እዩ ዝሓስብ። ስለዚ ኩላትና ክንፈልጦ ዝግበአና ኣፓርታማስ ነዞም ዝኒኦ ኣብ ትሕቲ መነባብሮ ዝነብር ሕብረተሰብ ዝምጥን መምርሒ ዝምጥን ዓይነት ህንፃ ኣይኮነን። ኣይንቕበሎ እዩ ብፍፁም። ዝተወደናሉ መምርሒ ኣሎ፣ እቲ መምርሒ መሰረት ክወሃበና እዩ ዝግባእ። ኣይወሃበኩም እዩ፣ ዜጋታት ኢኹም፣ ተጋሩ ኢኹም እዩ ይበሉና፣ ንባዕልና መፍትሒ ንጥቀም ማለት እዩ። ዜጋ ዘይኮነ ንካሊእ ዓዲ ከይዱ ዝወረሉ መንገዲ እውን እዩ። ከምቲ ንካሊእ ዓዲ ከምቲ ዜጋ ከም ዝኾን ካብቲ ካልእ ካልእ ዝወራ መሊስካ ወራሪ ዝኾነ ኣካል እኮ ዝህዝ ኣብኡ ዘሎ ሰብ ተፀጊሞ እኮ ወራሪ ይኸውን። ባይዘ ኣይተረድኦ እምበር ምንባር ኣብኡ ኮይኑ ሌባ ይኸውን ወይ ካሊእ መንገዲ ይጥቀም ማለት እዩ። ንትግራይ ዝግብኦ ነገር ንከይከፍል ክግደብ እዩ ማለት እዩ። ስለዚ ቁፅሪ ሓደ ሰብ ሞያ ኣለዎ ኣብቲ ኣመራርሓ ጥምረት። እቶም ሰብ ሞያ ኣይ ሆፕ ብናይ ምህንድስና ሰብ ሞያታት ዝሓወሰ ይሓስብ፣ ናይ ሕጊ ሰብ ሞያ እውን ክህልዉ እዮም። ኣብኡ ተኒሱ ራፍ ዝኾነ ኣፈላላይ ክቐርብ ይግባእ ማለት እዩ። ከዚ በቃ ስኢሉ ዋላ ኣፓርታማ ዘይወሃበና እዩ ዝብል ሰብ መዓት እዩ። ኣይተረድኦ ግን በቃ በዓታይ ተኒሱ ተተባሂሉና ኮይኑ ሓንቲ ኣዶ ኣብ ጉሊት እናሸጠት ዝወዓለት ኣዶ ገዛ ክትረክብ ኢላ 20 ሽሕ 50 ሽሕ ዝዓቆረት ኣዶ እሞ ከዓ ከዚ እውን መቓነታት ፂማ ሽዑ ሽሕተ ሽዑ ወርሓዊ ኣታዊ ናበር ትነብር ኣዶ ተኒሱ ብሰብዓታት ኮይኑ እታ ሓንቲ ህንዲ ሃዲማ ክትነብር ትኽእል እያ። ቆርቆሮ ነይራ ብዛዕባ ክትኣቱ ትኽእል እያ። ኣፓርታማ ኮይኑ ዘይከኣል እቲ ህንፃ ብምሉእ ክውዳእ ኣለዎ ማለት እዩ። ስለዚ ኣብ ባርነት ነቢራስ ኣብ ባርነት ትሕለፍ እዩ ዝኸውን ዘሎ ኣካይዳ ማለት እዩ። ስለዚ እዚ ብደንቢ ንፁር ዝኾነ ሓሳብ ክህልወና ይግባእ። ምናልባት ሰልፊ ክፅዋዕ ኣለዎ። ሕድሕድ ኣባል ሕድሕድ ኣመራርሓ፣ ሕድሕድ ኣምሓራት እውን ሰበይ ሕድሕድ ክወፃ ክእል ኣለዎ። ትኽክል እዩ። እቲ ሰልፊ ሓደ ናይ ባዕሉ ዛዕባ እዩ። ብቐዳማይ ብጣዕሚ እንትን ዝበልክዎ ዛራ ሚድያ ቶፒክ ኮይኑ ነይሩ እዚ ጉዳይ እዚ። ርእሱ ኮይኑ ማለት መዛተይ ዛዕባ ኮይኑ ወፂኡ እዮም። ካበይ ተለዓለ እዩ? ካብቲ ዝግበር ዘሎ ምንቅስቃስ ዝተለዓለ እዩ። ብኣውንታዊ እውን ይግለፅ ነይሩ። መንእሰይ ትግራይ ንዓዲ ህይወት ዝኸፈለ ዓዲ ካብ መድረሱ ዓካሪ ካብ ትንእሶ። ስለዚ ሓደ መቃለስና ኮ ዘሎ ሕዚ እውን እተን ዘለዋ ናይ ግሊ ሚድያታት ሕቶ ህዝቢ እዩ ዝሕቶ እዩ። ብደብዳቤ ብስሩዕ ኣፍሊጥካ ሕቶ ገይረን ዝምልከት ኣካል ቀሪበሉ መልሲ ክህቡ ምግባር ይከኣል እዩ። ኣብ ዝግደና ነገር ተሃልዩ ኮይኑ ብፆት ካልእ ተሃልዩኩም እውን ሓሳብ ትብሉ ማለት እዩ። ፖለቲካ ፓርትታት እውን እዚኦም ክንፈልጥ ኢና ዝግበአና ማለት እዩ። ኣነ ናጋ ዝመርሐኒ ፖለቲካዊ ፓርቲ ውድብስ መሰል ህዝቢ ዘኽብር ውድብ ተኾይኑ እየ ክጣበቐሉ ክመፆ እዩ ምናምን ዝኽእል። ዘን መን እዩ ከፍርስ ስለ ህዝቢ ዝጣበቕ ዘሎ ውድብ ክፈልጥ ይኽእል እያ፣ ክፈልጥ ይደሊ እያ። ኣብኡ ዘሎ ኣዋንታዊ ይደሊ ይኸውን እዩ ማለት እየ። ስለዚ እቲ ደብዳቤ ናብ ስሩዕ፣ ናብ ፖለቲካዊ ውድባት፣ ናብ ውልቀ ሚድያታት ቀሪቡ ዝምልከቶም ኣካላት ቀሪቦም መልሲ ዝህብሉ መንገዲ ክመዓርፉ እዩ። ኣፓርታማ ኢልካ መምርሒ ወይ ኣፓርታማ ኢልካ ገዛ ዓይነት ኣምፂኻ ማለት ኢልካ መሸወዲ እዩ እዚ ጨዋታ ቆልዑ። ከምዚ ዜጋታት ንሕሰብ ዘለና። ስለዚ ፀቢብ ኣተሓሳስባ እምበር ፀቢብ መሬት የለን። መሬት ፀቢቡ ኣሎ። ኣተሓሳስባ ተፅዎም እዩ። ስለዚ ኣብ ዘሎ ኩነታት ብዙ ጌርና ተቓስና ተንስሖ ምናልባት ግን ካብ 3000 ማሕበራት 151 ጥራሕ ምንቅስቃስ ምግባሩ ብጣዕሚ ዝገርም እዩ። ኣብዚ እንታይ ፀገም እዩ ኢለ ይሓስብ ከም ናተይ ኣብቲ ዝነበረ ናይ ደማዊ ኩናት ጀኖሳይድ ኩናት ብዙሓት ኣመራርሓ ሳልሳይ ዙር ብህይወት ዝተፈለዩና ምክንያት ዝበዝሖም መርዳእ ጠፊኡ ስልኮም ጠፊኡ ተቋራርፁ ሰባት ክህልዉ ይኽእሉ እዮም። እቲ ጥምረት ኣመራርሓ ብዘይ ተስፋ ብዘይ ምቑራፅ ሰፊሕ ዝኾነ ምንቕናቕ እናገበረ ለውጥታት ኣሎ። ካብ መዓልቲ ናብ መዓልቲ ካብ ግዜ ናብ ግዜ ለውጥታት ኣሎ። ስለዚ ኣብኡ ሰፊሕ ዝኾነ ምንቅስቃስ እናገበርና ከይሰልቸና እቲ ሕቶና ክነቕርብ ይግባእ ማለት እዩ። ሕቶና ከዓ ክስማዕ እዩ። መልሲ ክወሃቦ ክንገብር ንክእል ኢና። ብስምዑ ክነስምዖም ኢና ዝብል ሓሳብ ዘለኒ እዩ። ኣነ ግን ክህልየና ክኽእል ኣለዎ። ዘፍርሕ ነገር እውን የለ። ሰላማዊ ቃልሲ እዩ። ናይ መሰል ቃልሲ እዩ። ኢትዮጵያ ዝተቐበለቶ ኮንቬንሽን እዩ። እዩ ዝበሃል ክንቅበሎ ኣይንኽእልን። ነየናይ ትግራዋይ እዩ 70 ካሬ ዝምልከት፣ ነየናይ ትግራዋይ እዩ 70 ካሬ ዘይምልከት? ክሊርሊ እዚ ቦርደር ላይን እዩ። ባውንደሪ እውን ክኸውን ክኽእል ኣለዎ። ንሓደ ትግራዋይ 70 ካሬ ትኾን፣ ንሓደ ትግራዋይ 70 ካሬ ትኸሎ ትኾንካ ካብዚ ክጅምር ዘለዎ ቃልስና ማለት እዩ። ፕላን B ዝበሃል ኣነ ኣይኮነ ኣይቃለሰሉን። ከም ኢና ናዘር ሳይድ እንታይ ዝብሉና ዘለዉ፣ ጀነራል ሮድማፕ የብሉ። ሽውሃቶም ኣይተኸፈተ ገና። ሮድማፕ ሃልይዎ ኣብዚ ቦታ እዚ ኣብዚ ሰዓት እዚ ኢሎም ዝወሰንዎ ካቢኔ እውን ዝወሰነ ነገር የለ። ኣጀንዳ እውን ኮይኑ ኣይፈልጥን ኣብ ትግራይ ብሓፂሩ ናትና ኣጀንዳ ኣብ ካቢኔ እውን የለን። ኣብ ዝኾነ ሴክተር እውን ተላዒሉ ኣይፈልጥን። ኣብ ዝኾነ ኣኼባ እውን ተላዒሉ ኣይፈልጥን። ተናዒቕና ኢና። እንድሕር ኣፓርታማ ኢልና ብኻሊእ ሳይድ ዋላ ንወሎ እውን ብሓሳቢ ኣፓርታማ ተንኸውን እቶም ባንክታት ተመሊሰን ወሪሰን ክወስድዎ እየን ገዛ። ምክንያቱ ንሕና ሚድል ክላስ ኣይኮናን። ኣጋጣሚ ሚድል ክላስ ተባሂሉ እዩ ዝሕሰብ። ካብዚ ግን ንሕና ሎወር ክላስ ኢና። ትሑት ኣታዊ ዘለና ተጋሩ ኢና ንሕና። ኣፓርታማ ክንሰርሕ ዓቕሚ የብልናን። እሱ ፋይናንሻል ኮስት እውን ክርደና ክኽእል ኣለዎ ኣባላት እውን ማለት እዩ። ፋይናንሻል ኮስቱ ካብ ዓቕምና ንላዕሊ ስለ ዝኾነ ባንክታት እውን ተለለቃሕና ዋላ ፋይናንሻል ኢንስቲቱሽን ተዘለቃሕና እውን ተመሊሰን ባዕለን ክወስዶ እየን ኮርሳና እየን። ምንም ታሪክ የብሉ እዩ። ክሊር እኮ እዩ። በዚ ዘሎ ኢንፍሌሽን ክንሰርሖ ኣይንኽእልን። ስለዚ ኮንሲስተንትና ኣብቲ መምርሒ ክኸውን ኣለዎ። ኣብቲ 4 2011 ንምንታይ ከ መምርሒ ብመምርሒ ይቕየር? ናይ ፍትሒ ተሓታትነት እውን እዩ። ዝቐየረ ሰብ ክሕተት ክኽእል ኣለዎ። ናብ ቤት ፍርዲ እውን ጉዳይና ክንወስድ ክንክእል ኣለና። ዘፍርሕ ነገር እኮ የብሉን። ትግራይሲ ፈጣሪ ዝሃባ ጸጋ እዩ። ሓደ ኣየር፣ ፀሓይ፣ መሬት። መጀመርያ ፈጣሪ ንትግራይ ሰለስቲአን ጸጋ ሂብዎ። ኣጋጣሚ መሬት ግን ሰብ ከመሓድራ ተወሲኑ። ኣየር ሰብ ተዘመሓድሮ ነይሩ እኮ ስለተንፍሶ ኣየር ኣይምረኸብናን፣ ክልኩልና ነይሩ። ቃልሲ የድልየና ማለት እያ። ኣየር ኣይመተንፈስናን። ሰብ ተዘመሓድራ ኣየር ተዓቢስና ሞትና ነይርና። ኣይምሃቡናን ንፋስ ማለት እዩ። መሬት ግን በጋጣሚ ኮይኑ ኣብ ሰባት ምምሕዳር ወዲቓ። ናብ መሬት ችግር የለን። ሎስ ኣንጀለስ ክንደይ ሚልዮን ህዝቢ ይነብረላ? 12 ሚልዮን ህዝቢ ይነብረላ። ናይ ጃፓን ዋና ከተማ ክንደይ ሚልዮን ህዝቢ ይነብረላ? ሓደ ከተማ 12 ሚልዮን እዩ። ናይ ኣፍሪካ ዋና ከተማ ንረአየ። ናይ ሩዋንዳ ዋና ከተማ ክንደይ ሚልዮን ህዝቢ ይነብረላ? መሬት ኣይፀበበን። ክውና ስለ ዘይደለዩ እዩ። ድሌት ስለ ዘየለ እዩ። ስለዚ እንታይ ኢና ንገብር ዘለና? መጀመርያ ሕቶና ናይ ቤዚክ ኒድ ሕቶ ምዃኑ ግልፂ ንግበሮ። ንሕና ሌክዠሪ ዝኾነ ሕቶ መኪና ሆና ይኾነ ኢልና ከም ስድራ ንፈርስ ኣለና። ስድራ እያ ትፈርስ ዘላ። ኣነ ምስ በዓልቲ ገዛይ ምስ ደቀይ ሓደ ስድራ ኢንስቲቱሽን፣ ንሳቶም ኢንቨስትመንት ኢንስቲቱሽን ዝመስሎም። ኣነ ኢንስቲቱሽን ማለት ስድራ ኢና እዩ። ኣነ በዓልቲ ገዛይ ደቀይ ኢንስቲቱሽን ይፈርስ ኣሎ። ሰኣን ገዛ፣ ሰኣን ገዛ ሊብያ ከይዱ ይተሓዝ ኣሎ። ሰኣን ገዛ ስደት ተስፋ ቆሪፁ ንስደት ይዳረግ ኣሎ። ስለዚ ኢንስቲቱሽን ይፈርስ ኣሎ ትግራይ። ትካላት እየን ይፈርሳ ኣለዋ። ስድራ ዝበሃላ ትካላት ኣለዋ። ዋይ ኖት? ንምንታይ ደይ ተቓሊሰ ኣነ? ንምንታይ ደይ ከርተት ዝብል ኣለኹ? ትግራይ መሬት ክትበቀል ኣለዋ ንኣይ። እዚ ክንቃለሰሉ ስንፍናና እዩ። ብደንቢ ክንቃለሰሉ ኣለና። በርቲዕና፣ በርቲዕና ኢና ክንቃለሰሉ ዘለና ዝብል ሓሳብ እዩ ዘለኒ። ካልኣይ ናይ ኢንፍሌሽን ጉዳይ ኣልዒልኩም እዩ። ዓሚ 30% ነይሩ ናይ ኢትዮጵያ ኢንፍሌሽን። ኣይ ዶንት ኖ ሎሚ ካብ ሰነ ቀፂሉ ኔክስት የር እውን መንግስቲ ይፋ ክገብሮ ይኾን። ኢንፍሌሽን ብ30 ዝሓለፈ ተበሊዕና ኣለና። ካብ 100,000 ዝዓቆርካ 30,000 ኢንፍሌሽን በሊዕዎ፣ 70,000 ዓቆርካ 100 ዝዓቆረ ማሕበር ተሃልዩ ማለት እዩ። ዚስ ይር ክንሪኦ ኢና መንግስቲ ይፋ ክገብሮ እዩ። ኢንፍሌሽን ናብ ክንደይ ይዓቁሎ ኩላና ንሪኦ ኣለና ማለት እዩ። ሶ ናይ ኢንፍሌሽን ጉዳይ ንምንታይ ተሓሳቢ ዘይግበር ዝኾነ? ብኩሉ ኮይና ንጉዳእ ኣለና። ብግዜ ገዛ ክራይ ንጉዳእ ኣለና። እዚ ብኢንፍሌሽን ንጉዳእ ኣለና። ሳልሳይ እንደገና እቲ ሮድማፕ ዘይምህላዩ ምዋቢ ኣይትምዋቢ ኣብ ሸንፈለል ምህላይና ንስደት ይዳርገና ኣሎ። ኣጋጣሚ ኮይና ኣነ ዝሰርሐሉ ቢሮታት ኣብ ብዙሕ ኣብ ዞባ ክልል ሰሪሐ፣ ብኤክስፐርት ደረጃ ሰሪሐ። ኩሎም ኣብ ጎነይ ዘለዉ ኣመራርሓ ሓላፍነት ወሲደ ዝዛረብ ኣለኹ። ሃየር ኤክስፐርት ዋላ ዳይሬክተር ጀሚርካ ብምሉኦም ሰብ ገዛ እዮም። ናይ ገዛ ሽግር የብሎም። ኣብ ቀዳማይ ዙርን ካልኣይ ዙርን ተኻቲቶም ሓላፍነት ወሲደ ይዛረብ ኣለኹ። ኩሉ እቲ መሪሕነት ካብ ሰንትራል ኮሚቴ ጀሚርካ እስካብ ፕሬዚዳንት ገለገለ ወሎ ኩሎም ወሲዶም። ናይ መሬት ናይ ገዛ ጭንቂ የብሎም። ንሕና ሓደሽቲ ትውልዲ ይጨነቕና እዩ። ተኾይና ዘይንቃለስ። ካልኣይ ናይ ርድኢት ፀገም ኣሎ። ኣብ ኣፓርታማና ኣብ 70 ካሬ ዘሎ ናይ ርድኢት ኣብ ዝሓለፈ እውን ኣልዒለ ነይረ። ኣንደርስታንድ ኣይገበርናዮ ሰብ፣ ሞቢላይዝ እውን ኣይገበርናዮ ሰብ፣ ሚድያታት ብደንቢ ሞቢላይዝ ኣይገበርናዮ። ዝጎድለና ነገር ኣሎ። እያ ሓላፍ ዘላፍ ኣሎ። ኣብዚ ሕድሪ ክብለኩም ደሊ ኣይንፍራሕ። ሰላማዊ ቃልሲ። ንሕና ናይ ፖለቲካ ውግንና የብልናን። ውግንናና ናይ ገዛ እዩ፣ ናይ መንበሪ እዩ፣ ናይ መደቀሲ ናይ መህረሲ ውግንና እዩ ዘለና። ስለዚ እቲ መሪሕነት ዘሎ ብጣዕሚ እየ ዘድንቐኩም ኣነ። ትክክል። ግን ፕላን B ዝበሃል ከም ኣጀንዳ ከይተልዕሉልና ድሕሪ ሕዚ ክሕመና እውን ስለ ዝኽእል ከም ኣጀንዳ ክለዓል የብሉ ማለት እዩ። ካልኣይ ግን ናይ መምርሒ ኣነ ኣብ ዕድመይ መምርሒ እውን ኣጋጣሚ ሓደ ሓደ መምርሕታት ምድላይ እውን ከይደ ነይረ ስለ ዝነበርኩ ማለት እዩ። መምርሒ ክዳሎ ተሎ ዴድላይን ተተወዲ ተመሊስካ ኣይትዓፅን ብሕጊ ደረጃ እውን። ሶ ናብ ቤት ፍርዲ እዚ ጉዳይና ወሲድና ንሕጊ ሰብ ሞያ ዘለኹም ብቤት ፍርዲ ዘይንቃለሱ። እዚ እኮ ናይ ሓሳብ ቃልሲ እኮ እዩ። ንምንታይ መፂኦም እኮ እዚ ሰብ ሞያ መፂኦም ዘይረዱና? ምክንያቱ እኮ ብሓሳብ ንስዕሮ ምዃንና ስለ ዝፈልጡ እዮም። ኣነ ብሓሳብ ከም ዝስዕሮ ዝኾነ ይኹን ሰብ ኣምፅኦ እዩ። ካብ ኣማኑኤል ጀሚርካ ኣምፅኦ እዩ። ብሓሳብ ክስዕሮ ይኽእል እየ። I have confidence። ኮንፊደንስ እኒኤና። ምክንያቱ ፍትሓዊ ሕቶ ኢለ ሓቲ ኣለኹ ኣነ። እስካዕ ሕዚ ተቓለስ ተንከራትት ገና ኢኻ ሰላም ይምፃእ ሃገርና ተባሃለ ኩሉ ኣባልና ልዕሊ 80 ፐርሰንት ኣባልና በረኻ እዩ ከርተት ኢሉ ኣሎ። ስለዚ ናይ መሬት ፅበት እውን ከምዘየለ ብደንቢ ከነረድኦም ኣለና። መቐለ ዓብያ ድዮም ዝሓስቡ? ኣይዓበየትን ገና እያ። ኣዲስ ኣበባ በፂሓና ድሓን ኣብ ቀረባ ኣዲስ ኣበባ በፂሑ ሳይዛ ከመይ ዓይነት ኣማራፅታት ናይ ገዛ ይቐርቡ ኣለዉ ኣብ ኣዲስ ኣበባ? ከምኣቶም መራሕቲ ተጎኖም ነበሩ ማለት እዩ። ካልእ ኣማራፂ እውን የብልናን ማለት እዩ። ኣማራፅታት እውን ኮይም ዘይቐርቡ። ስለዚ ጉዳይና ኣብ ፕላን ኤ ጌርና ተንቃለስ። ኣብታ ሰልፊ ግን እንታይ ይሓስብ ሰብ መብዛሕትኡ ይፈርሕ ማለት እዩ። ትሉ ናብ ዕግርግር ከይንኣቲ ገለ ገለ ኢሉ እታ ሰላም ብጣዕሚ ስለ ዝደልያ እቲ ህዝብና ይፈርሕ። ንሕና ግን ከተማ መቐለ እንድሕር ፈቒዱ ብሕጋዊ መንገዲ ፈርስት ፌዝ እያ እዚኣ፣ ናይ መጀመርያ ፌዝና እዩ። ድሓር ፌዝና ተዘራሪብና ንወስኖ። ኩላህና ኣብ ትሕቴና ዘለዉ 20 20 ሰብ ናብቲ ሰልፊ ንክካተቱ ቃልሲ ንገብር። ኣነ እንድሕር ነቶም 20 ሰብ ተቓሊሱ እዮም፣ ካልእ እውን ነቲ 20 ሰብ ተተቓሊሱ ሰልፊ ኢንተርናሽናሊ ኮሚኒቲ ክሰምዐና ብዝኽእለሉ ደረጃ ክነስምዕ ንኽእል ኢና ባህላይ። የቐንየለይ። ኣቦ ወንበር እየ። እና ቅድሚያ ሕቶን ሓሳብን ኣለዋኒ። ቅድሚያ ሕቶ ኣቕርብ እየ ማለት እዩ። ቅድሚ ሕቶ ግን ምስጋና ንዓኹም። ናይ ማለተይ እየ፣ ከምስግነኩም ዝደለኹሉ ምኽንያት ውዳበ ንክፍጠር ጌርኩም፣ ውዳበ እውን ፈጢርኩም፣ ሓይሊ ፈጢርኩም፣ ጥርዓና ተካይድኩም፣ ብዙሕ ውጣ ውረድ እውን ኣሕሊፍኩም፣ ዝተረኸበ ሰብን ሓይልን፣ ፅቡቕ ክያዶ ከይድኩም ኢኹም። ነዚ የቐንየለይ ከም ኣቦ ወንበር፣ ከም ማሕበር 70 ካሬ ማለት እዩ። ሳልሳይ ዙር 70 ካሬ። እና እታ ሕቶይ እንታይ እያ? እታ ናይ ሎማዓንቲ ዝኒኣ ኣኼባ ሚድያ የድልዮ ነይሩ። ሚድያ ካብተን ኩለን ሚድያታት ኣብ ትግራይ ዝርከባ ሚድያታት ኩለን እኳ ዋላ ፍቓደኛታት ኣይኹና፣ ፍቓደኛታት ኮይነን ክቐርባ ዝኽእላ ግን ይነብራ እየን። ንምንታይ እዚኣ ሕቶ ኣቕሪብኩም ሚድያ ክመፅኣ ዘይገበርኩም? ሓንቲ ሕቶ እዚኣ የቕርባ። እታ ካልኣይቲ ሕቶ፣ ንምንታይ እተን ማሕበራት ኩለን ክኸፍላ ዘይተገበራ? እተን ሓደ ሓደ ሽሕ ቅርሺ ዘለዋ ክፍሊት ንዘውዚ ዝኒሀ ውዳበ ወይ ንዘውዚ ዝኒሀ ሓይሊ ጥንካሬ ዘይኮነን እዩ። ፓወር እዩ ገንዘብ። ፓወር እዩ። ሓደ ንስኹም ብምሉእ ኮንፊደንስ ንክትቃለሱ ይገብረኩም እዩ እቲ ገንዘብ። ኩሌና ንፈልጦ እዩ፣ እዚ ዘለና ኣባላት ወይ ከዓ ኣመራርሓ ንፈልጦ ኢና ገንዘብ ፓወር ምዃኑ። ስለዚ ገዛ እውን ከም ሕቶ ከቕርብ፣ ንምንታይ ኢና ክንከፍል ዘይከኣልና? ወይ ንፈልጦም ኣዕርኽትና፣ ኣባላት ሳልሳይ ዙር እንተሃልዮም ንክኸፍሉ ርድኢት ሓደ ሓደ ሓሳባት ሸር ዘይንገብር? እዚኣ እውን ንገዛ እውን ሕቶ እያ። ኣብ መሪፅናኩም ዘለና ኮሚቴ እውን ሕቶ እያ ማለት እዩ። እና እዚአን ኢለ፣ እንታይ እየ ፕላን ኤ ፕላን ቢ ዝብላ ቅዋማት እውን እነዋኹም። ንሰን ከ ንምንታይ ንፅርትን ሓንትን ዘይትኸውን? ቅዋም ማንም ወዲ ሰብ ሓደ እዩ ክኸውን ዘለዎ። ኣማራፂ ሒዝካ ናብ ጥርዓን ኣይቕረብን። ኣማራፂ ሒዝካ እንድሕር ናብ ጥርዓን ቀሪብካ ባዕልኻ ትሽርሸር ኣለኻ ማለት እዩ። እቲ ሒዝካዮ ትቐርብ ሓሳብ መሸርሸሪ ዝኸውን ሒዝካ ትቐርብ ኣለኻ ማለት እዩ። ሶ እዚኣ ንምንታይ እታ ቅዋም ሓንቲ ዘይትኸውን? ሓንቲ ዓይነት ቅዋም ሒዝኩም ክትቀርቡ ኣለኩም። እንታይ እያ እታ ቅዋም? ንሕና ዝተወደብናሉ ሳልሳይ ዙር 70 ካሬ እምበር ኣፓርትመንት ዝብል ኣይኮነን። ድሌትና እውን ኣይኮነን፣ ኣይንቕበልን እውን። በዚ መልክዕ እውን ኣይኮናን ተወዲብና ዝብል ቅዋም ሒዝካ ክኽየድ ኣለዎ እየ ዝብል። ካሊእ ኩሉ ሓሳባት ተዘሪቡ እዩ። ንዘይምድጋም ይመስለኒ፣ መሬት ተሳኢኑ ኣይኮነን። እዚባ ወይ ከዓ ዝናዋኽእል ይህባ ከለዋ፣ ሽረ እኮ ሂበን ወዲአን፣ ሂባ ወዲኣ ኣላ። ካልኦት እውን ቦተአን ነፂረን ኣለዋ። ን70 ካሬ ሳልሳይ ዙር ዝውዕል ቦተአን ነፂረን ኣለዋ። ከይዱ ከይዱ ኣብቲ ዓብዪ ዋና ርእሲ መንግስቲ ዘለዎ ከተማ ግን ናይ ኣተሓሳስባ ፅበትን፣ ኮታስ ኣተሓሳስባ ጠፊእዎም ኣሎ። ኣተሓሳስባ ጠፊእዎም ኣሎ፣ መንገዲ እውን ጠፊእዎም ኣሎ። ስርዓት እውን የለን ዝኒሀ፣ የብሎም። ብዘይ ህዝቢ ከም ዘይንበር ይፈልጡ እዮም። 60,000 ዝኣክል ህዝቢ መፍትሒ ተዘይረኺቡ እንታይ ተፅዕኖ ይፈጥር እውን ይፈልጡ እዮም። ነዚ ክፈትሕ ዝኽእል ሓሳብ ዘይምህላዎም ግን ኣተሓሳስባ ጠፊእዎም ኣሎ፣ መንገዲ እውን ጠፊእዎም ኣሎ ማለት እዩ። ስለዚ እዚ እንታይ የድልዮ? ቃልሲ የድልዮ። ክንቃለስ ይግበአና። እዋናዊ ነፂርና ኣብዚ ንርከብ ኣባላት እውን ከም ርኹባት ኮይና ንቐፃሊ ሰላማዊ ሰልፊ ይኹን ዝኾነ ይኹን ኩሉ ክንቃለስ እዩ ዝግበአና። ብዝተወደበ መልክዕ፣ ብዝተወደበ ሓይሊ ማለት እዩ። ስለዚ ኣባና እቶም ዓንቶ ዘቕረብካዮም ሓሳባት እውን ብደገ ዝብሎ እዚአን እዚአን እየን ዝተባሃላ ሓሳባት እውን ንፁር ክኸውን ኣለዎ። ከምኡ ዓይነት ወረ ካብ ገዛ፣ ካብ ኣባላት ይኹን ካብ ኣመራርሓ ክፍጠር የብሉን ወይ ክርከብ የብሉን። ቅዋምና በብሰዓቱ ይንፀር ኣሎ። ዋላ ይንቀረብ ኩሉ መዓልቲ በብዘለናዮ ባይታ ኮይና ኩሉ ንከታተሎ ኢና፣ ትገብርዎ ትኸድዎ ማለት እዩ። ስለዚ ፅቡቅ ክያደ እዩ፣ ቀፅልሉ። ንሕና እውን ጠንኪርና ንቃለስ፣ ጠንኪርና እውን ክንቃለስ ይግበአና። ገዛ ኣብ ተፀዋዕናሉ እውን ክንርከብ ኣለና። ኩሉ ሻዕ ክንመፅእ ኣለና። የቐንየለይ። ዝበለ ኮይኑ፣ ጠንካራ ኮይኑ ከም ዘሎ እዩ። እቲ ክፍተት ዝበልኩሞ ግን ብትኽክል ዝገለፅኩሞ ኮይኑ ተሰሚዑኒ ኣሎ። ኣባኹም ዓብዪ ክፍተት ከም ዘሎ ኣነ ባዕለይ ይርዳእ። ከመይ ካብቲ ዝተመረፀ ሰብ እውን ብጎቦ ኮይኑ ዝርኢ ሰብ ኣሎ፣ ካባና ካብ ኣመራርሓ ዝብሉ ሓሳብ ኣሎ። ኣይትውፅኡ ፕሊስ፣ ኣይትውፅኡ። እዚኦም ነዚኦም እንታይ መፍትሒ ክንገብር ኣለና ዝብል ገዛ ዕዮ ተስፍዎ ኣለኩም። ዝትካእ ተኮይኑ ትካእ ኣለዎ። ክቃለስ ኢሉ ተመሪፁ ኣትዩ ኣሎ። መዓንቱ ሸጥ ኣቢሉ ክቃለስ ኣለዎ። ንዑ ኣሚኑ ድሕሪ ዘሎ ሰብ ኮፍ ኢሉ ዘሎ ማለት እዩ። ስለዚ እዚኣ ክረአ ኣለዋ። ዝትካእ ተኮይኑ ክትካእ ኣለዎ፣ ብግልፂ ክዝረብ ኣለዎ። እቲ ካሊእ እቲ ኣካይዳ እውን ንስሓትኩም ምዃኑ ዝሰሚዑ ኣሎ። እቲ ሓደ መጀመርያ ኣንፈት ንስኹም ተቐምጡ፣ ብድሕሪኡ ትክክል ኣቢልካ ጌርካ ኣባል ኣይፀዋዕ ዝብል እምነት የብለይን። ኣቦ ወንበርን ምክትል ኣቦ ወንበርን ጥራሕ ተፀዊዑ ንስኹም ዝሓዝኩሞ ኣንፈት ንዕኡ ክቐርበሉ ኣለዎ። ኣፅዲቑ ንኣባላቱ ከመሓላልፍ ኣለዎ ዝብል እምነት እዩ ዘለና። እዚ ግበር ኣብቲ መዋጮ ዘይተዋፅኦ ዘሎ ሳይንስ ምርዳእ እዩ ዝብል እምነት ኣለኒ። ኣቦ ወንበርን ምክትል ኣቦ ወንበርን ተፀዊዑ ንበይኑ ዝሓዝኩሞ ኣንፈት እንተዝንፀር ዝሓሸ እዩ ዝብል እምነት ኣለኒ። እቲ ካሊእ ኦልሬዲ ተባሂሉ እቲ ፕላን ምሓዝ ምንም ፀገም የብሉን። ግን ፕላን ኣብ ካሊእ ይኸውን ኣሎ እምበር ኣብዚ ሓደ ሓደ መረዳእቲ ኣፓርታማ ዘይኮነ ከምቲ ዝተባሃለ ንኣፓርታማ ዘይኮነ ን70 ካሬ ኢና ተወዲእና ዝብል መርገፂና እዚኣ እያ። እዚኣ ክትኮን ኣለዋ ንዘይምንዋሕ። ሕዚ ተኣኪብና ዘለና መፍትሒ ድዩ? ሕዚ መፍትሒስ እንታይ ይግበር? ናብ ቢሮታት ከይድና ክሰምዑና ኣይከኣሉን። ክሳብ ርእሰ ምምሕዳር ሰላማዊ ሰልፊ ከይድና ክሰምዑና ኣይከኣሉን። ሶ ተጋጊኹምኩምን እያ። ኣብቲ ግዜ ኲናት ኣብዚ ኣብዝሓ መናእሰይ ዘሎ ተሳቲፉ፣ ቆሲሉ፣ ተሰዊኡ ብዙሕ ፀገም ዝረኸበ እዩ። ኣብቲ ሕማቕ ግዜ ጥራሕ ኣይኮነን ክፅዋዕ ዝግብኦ። ዝኾነ ሕማቕ ነገር ተፈጠረ እኳ ህዝቢ ምፅዋዕ ኣይተርፈን። ግቡእና ግን ኣይፈፀመን ዘሎ መንግስቲ። ስለዚ ቅድሚ ሕዚ እውን ኣነ ናይ ግፋይ ጎደ ከም ዓብዪ መሕነቑ ኮይናትና ዘላ ዝብል ባዕልናን ደደቢትን እየ ዝብል እምነት ኣለኒ። ደደቢት ማይክሮ ፋይናንስ ኣካል መንግስቲ እያ፣ ኣካል ትእምት እያ። ናይ ፍርቂ ዓመት በጀት ናይ ትግራይ ናትና ኣብ ኢዳ እዩ ዘሎ። ክነውፅኦ ተዝብል ነርና እኮ ኩሉ መንግስቲ ተወሊዱ ምላሽ ይህበና ነይሩ። ሕው ኣይምሃበናን ዝብል እምነት ኣለኒ። ስለዚ ልዕሊ 5 ቢልዮን ቅርሺ ሒዛ ኣብ ርእሴና ትዕንድረና ዘላ እሳ እያ። ኣካል መንግስቲ እያ ኢለ ስለ ዝኣምን እየ እዚ ዝብል ዘለኹ። ስለዚ እዚ ቅርሺ ሕዚ እውን ነደልብ ኣለና። በብወርሑ በብወርሑ እንዳዓወርና ነብሎም ኣለና። እዚ መፍትሒ ክግበረሉ ኣለዎ ከም ኣመራርሓ። ካልኦት ባንክታት ኣለዋ እየን። ንምንታይ ምሰን ተመያይጥና? የግዴታ ምስ ደደቢት ዓዊርኩም 70 ካሬ ወይ ድማ ኣፓርታማ ተዋህብኩም ዝብል መምርሒ የለን። ስለዚ ሓንቲ ንመንግስቲ ነነቓንቓ ንኽእል እታ ናይ መጀመርያ ፈላሚት እዚኣ ክትከውን ኣለዋ ዝብል እምነት ኣለኒ። ክነውፅእ ኣለና ወይ ድማ ሓሊፉ ተሓውና ክንብል። ዝሓለፈ እኳ ዋላ ፅቡቕ ተመለሰና፣ እዚ ከኺደና ኣይኽእልን። እቲ ናይ ሰላማዊ ሰልፊ እውን ከም ውልቀ ኣይቕበሎ እየ። ክንቅበል ከለና ግን ከምቲ ዓንተይ ዝበልኩ እቲ ኣመራርሓ መጀመርያ ተዝፅዋዕ እሞ መዓልቲ ገለን ቆሪፁ ንኣባላቱ ኣፍሊጡ ሮማናት ዘይኮነስ ካብ ሓወልቲ ክሳብ ደጀን ዘሎ ልክዕ ከምቲ ናይ ዲያስፖራ ኣብቲ ናይ ፅንተት ግዜ ዝገብርዎ ዝነበሩ መንገዲ ምዕፃው እያ፣ ኣብኡ ምድቃስ እያ፣ ኣብኡ ምባል እያ። ሚድያታት ከይፈተዋ መፃ እየን። ዋላ እንተዘየበላና እቲ መንግስቲ እውን ከይፈተዎ ቆላሕታ ክገብረልና እዩ። መእተዊ የብሉን። እቶም ግዝያዊ መንግስቲ፣ እቶም ኣብኡታት ዘለዉ ቢሮታት ምናምን ንሱ ብምሉኡ ተዓፂናዮ፣ ተደቂስናዮ፣ በይኖ ኣትዮም ናብ ቢሮ መእተዊ ድማ እያ። ሮማናት ስለ ዘበልና ግን ዝኒኦ ተዛሪቦም ክኣትዉ ይኽእሉ። ስለዚ እዚ ክንገብር እንተኾይና ግን ሕጋዊ መንገዲ ክንክተል ኣለና። ኣኼባ ሰላማዊ ሰልፊ ክንገብር ካብ መንግስቲ እውቅና ክወሃበና ኣለዎ። ካልእ ካልእ ነገር ከይነምፅእ ማለት እዩ። ስለዚ ኣነ እታ ናይ ደደቢት ጉዳይ እንተዝሕሰበላ፣ ቅርሽና ሕዚ እውን ንህባ ኣለና፣ ዝሃብናያ ልዕሊ ናይ ብርኪ ዓመት በጀት ናይ ትግራይ ምስኣ ሒዝና ኣለና፣ ሒዛትና ኣላ። በዚ እንተንመፆም ዝኾነ ፍታሕ ክመፅእ እዩ ዝብል እምነት ኣለኒ። የቐንየለይ። ኣለና ኢና። ጥምረት ሳልሳይ ዙር 70 ካሬ ብሽም ሳልሳይ ዙር 70 ካሬ ከመስግነኩም ይፈቱ። ኣብዚ ለተኣኻኸበና መዓልታዊ ጉዳይናና ኣብ ሕድሕድ ዕለታዊ ናብራና እንደፍኦ ጉዳይ መነባብሮና ናይ ቀጻሊ 70 ካሬ ይመስለኒ። ግን ብዝትድለ ንኸዶ ኣለና ዳይ ኣይንኸዶ ኣለናይ በዓልና ንፈልጣ። ብቻ ግን ብጣዕሚ ሓንቲ ሕቶ ክሓተኩም ደሊ። መምርሒ 4 እናሃለየ ABC ዝበሃል ነገር ኣጀንዳና ኣይኮነን። ሳልሳይ ዙር 70 ካሬ ብግልፂ ክፍለጥ ዘለዎ። ካበይ ተበጊስኩም BC ዝብል ABC ዝብል ነገር ኣምፂኹሞ፣ እዚኣ መብርሂ ሂብኩምላ ክትሓልፉ እኒአኩም። ንኣና ኮንፊውዝ ዝፈጥር ነገር ክገብር የብሉን። ለተኣኻኸበና ለምፀና ጉዳይ ሳልሳይ ዙር 70 ካሬ መምርሒ 4 እዩ። ካብዚ ብምቕፃል እንገብሮም ሕድሕድ ቃልስታት ብቲ ዝድለ ክያዶ ኣይንከዶ ኣለና። ናይ ፀገሙ ይርደአና እዩ። መዓልታዊ ህይወት እንደፍኦ ነገር ኣሎ። እሱ ከይተረደና ኣይኮነን፣ ኣይተረፈን። ሰላማዊ ሰልፊ ትበሃል ተሎ ብር እናበልና፣ ኣኼባ ትበሃል ተሎ ብር እናበልና፣ ንምንታይ መዓልታዊ ኣጀንዳ ላይ ንገብሮ? ሕቶና ሕታዊ ፍትሓውን እስካብ ዝኾነ፣ ሕቶና ፍትሓዊ መልሲ ንክረክብ ልባዊ ዝኾነ ብሓሳብ ብክያዶና ማዕረ ዝኾነ ክያዶታት ክንኸይድ ኣለና በሃላይ እየ። ተዘይኮይኑ ኣብዚ ዘሎ ሰብ ክንደይ ነገር ገዲፉ ይመፅእ ኣሎ። መስዋእትና ገበርካ እዩ፣ ግዴታ እዩ። ንዕላማኻ መስዋእቲ ምግባር እዩ። ኣብታ ንነብረላ መሬት ግን ንመሬት ኢልና ንቃለስ። ተወዲኡ ተወደቡ መንግስቲ መሬት ኣለና ንዝበለና ከዓ መሬት ከሊእና ኮለል ንብል ኣለና። ከማይ ወፃእቲ እዮም ፍቐዶ ባሕሪ ፍቐዶ ስደት እናተኣሰሩ ዝውዕሉ ንህይወቶም ሰኣን ፍትሒ። ስለዚ ናይ ኩሉ ግዜ ቃልስና ንምንታይ እዩ እቲ ሳልሳይ ዙር 70 ካሬ ብኣግባቡ ክመፅእ ዘይክእል? እዚ ይገምገም ይፈተሽ። ጥምረት ሳልሳይ ዙር 70 ካሬ እውን ንእሽተይ ኣብ ሶሻል ሚድያ ዘለና ኣረኣእያ፣ ኣብ ሚድያ ተዓዳድማና ክያዶታትና ብደንቢ ንገምግም። ንቐፃሊ ዝኾነ ከምዚ መድረኻት ትህሉ ተለዉ ብስሩዕ ዝኾነ ደብዳቤ እናተለኣኸ ናብ ሚድያታት ኣብ ውሽጥኩም ዘሎ ሰብ እውን ፈትሽዎ። ክንደይ በዓል ዓቕሚ ዘለኒ እዩ ኣብዚ። ስለዚ እቲ ዓቕሚ ዘለዎን ዘይብሉን ብቻ ዘይኮነ ኩሉ እቲ ድሌቱ ንምስኻዕ ዝቃለሰሉ መንገድታት ምንዳይ። ንኣብነት ኣብ ሶሻል ሚድያ ዓለም ኣብ ሓደ ዝመፀትሉ ግሎባላይዜሽን ኣብ ዝኾነናሉ ግዜ ንምንታይ ንስቀቕ? ኣብታ ንእከበላ ፅሩይ ምስሊ ኣይንሕዝ ወይ እቲ ቃልስና ብደንቢ ጎሊሁ ዝረኣየሉ መንገድታት ኣይንገብር ኣለና። ንመፅእ እታ መረረትና እታ ስምዒትና ኣራጊፍና ኢና ንኸድ። ስምዒት ንምርጋፍ ኢና ንመፅእ። ዕላማና ብኸመይ ይሳኻዕ ዝብለሉ ነገር ብደንቢ ተገዲስና እንተንመፅእ። ንቐፃላይ ግን እቶም ናይ ለለዋ ማሕበራት ልዕሊ 3000 ከመይ ኣታዊ ይገብሮ፣ ኣታዊ ጌርካ ኸዓ ዘይመፀ ዘይሓቆፈ እውን መስርሕ ወፂእዎ ንእሽተይ ቅፅዓት ማለት ሓገዝ ኢሉ እቲ ማሕበር ለዝለሎ ፍርቂ ሓይሊ ናይቲ ስራሕ እዩ ቅርሺ። ስለዚ ዝተወሰነ ሓንቲ ማሕበር ለለዋ ኣባላ እንድሕር ለየምፅያ እታ ዓይነት ክያዶ ከይድኩም ድሕሪኡ ኣብቲ ቃልሲ ለድልየና ኩሉ ባነር ብዝሓለፈ ፅቡቕ ሰብ ነይሩ። ባነር ግን ክንዲ ትደሊ ይኾነ ጎሊና ንርእየሉ መንገዲ ኣብ ህዝቢ ላብ ህዝቢ እንድና ንጠርዖ ኣለና፣ ላብ መንግስቲ ኢና ንጠርዖ ኣለና። ከምታ ዝበልዋ ሚድያታት ዝዕደመሉ መንገድታት ብደንቢ ከነናድድየሉ እና ንቐፃሊ እውን ንፁር ዝኾነ ብተደጋጋሚ ዝኾነ ነነጠርና ወይ ከዓ ብርና በልና ሰላማዊ ሰልፊ እንተዘይንገብር እዚ መድረኽ እዚ ከምዚታት ንቅልጡፍ ዝኾነ መልሲ እንድሕር ደሊና ክያዶታትና በብሰሙን ዋላ ይኹን ካብቲ 60,000 በብ5,000 ትበሮም ነጨናንቆ ድሕሪ ማይ ተማውፅእ ምትጨናቆም ዶ መፍትሒ ኣቕምጡልና። ተለ ኮይኑ ብር ተቢልና ግን ከምቱ ዝኸድዎ ኣሎ ክያዶ ሳልሳይ ዙር 70 ካሬ ንክርሳዕ ዝሰርሑ ኣሎ መሲሉ ይስምዐኒ ኣሎ። ሕዚ ትሓስቦ ተለኹም እንድሕር ንሕና ለነዳልዮ መድረኻት እንድሕር ለይርከቡ ሕቶና ሓቲትና እንድሕር ክመልሱልና ብኣግባቡ ለይኽእሎም ኣብ ዘዳልዩ መድረኻት ሳልሳይ ዙር 70 ካሬ ብዘይፈልጦ እንድሕር ኮይኑ እዚ መልሲ ሕቶ እዩ። ሓቂ ኣዋና ከም ዘሎ ኢለ ኣረጋግፀልና። ስለዚ ቃልስና ABC ገለ ለየብሉ ብታ ሳልሳይ ዙር 70 ካሬ ዝተወዳብና ልትኾነሉ መንገዲ ተነናዲ። ስለዚ ሓደ ልቢ ንሓደ ቃልሲ ንሓደ ዕላማ ተዝኾን ብእከለ ይሕለፈለይ ዝበሃል ነገር ነይሩ። ኢልካ ሓደ እንድሕር ፅሒፉስ በቃ ብኡ ሓደ እንድሕር ተቓሊሱስ ብኡ። ስለዚ ናይ ኩለና ቃልሲ ኢሉ ሓትት የቐነየለይ። ጥምረት ማሕበር ሳልሳይ ዙር 70 ካሬ መስራቲ ብጣዕሚ ነመስግን። ምናልባት ንስኹም እንተዘይትነብሩ ነርኩም ተበታቲና ክንተርፍ ነርና ኢና። እና ኣብዚኣ ፅቡቅ ምስጋና ይግብአኩም ማለት እየ። እታ ካልኣይ ሕቶ ድማ እንታይ እያ? እታ 70 ካሬ ሲ ተስፋና ምቁራፅ ዶ ንኸድ ኣለና ንመስል? ከመይ እያ እኒኣ ንሳ እታ ኣፓርታማ ገለ ትበሃል ዘላስ ንእሽተይ ኣብ ጥርጥር ተእትወና ኣላ እሞ ኣብኣ ኸ ከመይ እያ ዝብል ሓንቲ ሕቶ ኣለሃኒ። ካልኣይቲ ኣጀንዳ እዩ ዝወሃበና ኣሎ። ን70 ካሬ ዝነበረ ብኣፓርታማ ተባሂሉ ኣጀንዳ ይወሃበና፣ ንሕና ከዓ ብኡ ካልእ ካልእ እናተዘራረብና ግዜ መቕተሊ ይወሃብ እዩ እምበር ትኹን እኳ እንተትበሃልስ ኣፓርታማ ዝህብ ሰብ የለን። ኣብዚኣ እውን ዕላማና ተንፅር። ሳልሳይ ባንክ ተንቕይር። ኣብ ትግራይ እኮ ብዙሓት ኣማራፅታት ኣለዋና። እንታይ እዩ ዘጣምረና ምስ ደደቢት? ደደቢት ንዓና ድምፂ ኮይኑና ኣይፈልጥን፣ ኣይሕግዘናን፣ ኣይጥምተናን፣ ኣይርእየናን። እና ለዛውን ተደራዲርና ብዝሓሸ ወለድ ኣብ ዝተፈላለየ ኣማራፅታት ተጠቒምና ክንቕምጥ ንኽእል ኢና። እና እዚኣ እውን ተትሕሰበልና። እታ ናይ መወዳእታ ሕቶይ ግን መን እዩ ነዚ ኩሉ ዘሰናኽለና ዘሎ መንበሪ ንኸይንረክብ? ኣየናይ መስሪያ ቤት እዩ? እንተዝከኣል ብግለሰባት እውን ስሞም እንተዝጥቀሱልና፣ ኣድላይ እንተኾይኑ እውን ኣብ ባነር ለጢፍና ሰላማዊ ሰልፊ እንተንወፅእ እምበር ኣብዚ ዝኸድናዮ ሰላማዊ ሰልፊ ወፂና ፍታሕ ዝመፅእ ኣይመስልን እሞ እቶም ቀንዲ ዝዕንቅፉና ዘለዉ ብንፁር እንተዝጥቀሰልና እንተንፈልጦምን ይመርፅ። የቐንየለይ። ሓደ ኣይንገማማዕ። ከም ተመራሕቲ ኣብ ክልተ ኢና። ስለ ዝተኸፋፈሉ ኢና ዓማታት ኢና ዘለና። ንሳቶም ዘባእሶም ብዙሕ ጥቕሚ ኣለዎ። ንሕና ተባእሰና ሓንቲ ነገር የላ። ተባእሰና ሓንቲ ጥቕሚ እያ። ንሳ እውን ከም ዜጋ ንንበር እዩ። ከም ዜጋ ክንነብር ተኮይና መንበሪ ሃቡና እዩ። ጥያቄና ሓንቲ እያ። ሕዚ ኩልና ናይ ባዕልና ሓሳብ ጥያቄ ተቕርበና እውን መላሲ ኣካል የለን። እቶም ኣብታ ፊትና መድረኽ ዘለዉ ኣካላት እውን ከማና ጠየቕቲ እዮም። እንታይ ንግበር እያ? ከመይ ጌርና ተወዲኡናስ ሕቶና ይመለሰልና? ከመይ ጌርና ተወዲኡና ክንሰግር ኣለዎ? ውዳበና ብምንታይ ነጠንክሮ እዩ? ዝተወደበ ሓይሊ ኩሉ ግዜ ሰዓራይ እዩ። ሓንቲ ጥያቄ ተኸይድና ክንስዕር ከም ንኽእል ኣምን። ዝጥቀመሉ ዕዳጋ እዩ። መሬት ብደም ተታሒዙ እዩ። ኩልና ንመቐለ ንነብር ተኾይና ንሪኦ ኢና። ኩልና ኢና። ኩልና ናይ ባዕልና ንፈልጦ ሚስጥር የሎና። ሓፂሮም ዝሓዝዎ ኩሉ እዩ። ኣፓርታማ ኢሎም ዝሓዝዎ ተሃቦም ሒዞም ኩሎም ሰብ እዮም። ሸይጦም ወዲኦም እዮም። ከይመስለኩም። ሓደስ ኣብ ቀረባ መዓልቲ እንታይ ትገብር ኣለኻ? ትሓጽብ ኣለኻ? እንታይ ዲኻ? እንታይ ዲኻ? ሳይት ፍቓድ ሒዙ ካብታ ሒዙ በቃ ባዕሉ ካበይ ከም ዝመጸ ንሱ ይፈልጦ። ስለዚ እዞም ሰባት እዚኦም ናብታ ጥያቄ ንኸይምልሱ ዝኸበዶም እንታይ እዩ? ንሕና ከ እስካብ መዓዝ ኢና ከምኡ ትዕግስቲ ክንጽበ ንኽእል? ንሕና ሓይሊ ኢና። ሕጊ ተገዛእቲ ኢና፣ ትሕቲ ሕጊ ኢና። ሕጋዊ መንገዲ ተኸቲልና ንምንታይ መሰልና ዘይንቅየር እዩ? ኣብዚ ዘሎ ኣባል ልዕሊ 60 ገለ ሽሕ እንድሕር ኢልናዮ፣ መብዛሕትኡ ይመጽእ። ንምንታይ ዘይመጽእ? ሕጊ እንታይ ዘይወጽእ? ሕጋዊ ሰብነት እንድሕር ረኺብኩም፣ እቲ ማሕበረሰብ እንድሕር ሕጋዊ ሰብነት ኣለካ፣ ንምንታይ ሕጊ ወጺእና እቲ ኣባል ክንጥርነፍ ዘይንገብሮ? ሓደ ስርሑ ገዲፉ ብዝተፈላለዩ መንገዲ ተጠቃሚ ክኸውን ይኽእል። ንመሰለይ ክቃለስ ኣለና። ኣነ ምስ ኣባላተይ ክቃለስ ኣለኒ። መንበሪ ስለ ዝደሊ። ስለዚ ተወዲና ናብቲ ዝምልከት ኣካል ተኸይድና መልሲ ኣይስእንን። ርግጠኛ ሆነ ኣይስእንን። ኣፓርታማ ዝበሃል ኣፓርታማ ኣይትሓስቡ። ኣፓርታማ ናይ ሃብታም እዩ። ንሕና ናይ ድኻ ድኻ ተባሂልና ተመዝጊብና ይመስለኒ። ኣፓርታማ ማለት ዘመናዊ ኣፓርታማ ተሰሪሑ እኮ ሓደ ንግንባቱ ክንደይ ዓመት ከም ዝወስድ ኣበይ ክንነብር ንሳ እዩ። ካልኣይ ኣፓርታማ ዝሰርሕ ሓደ ሓደ ተፈላጢ ሪል ስቴት ዝሰርሕ ኣብ ትግራይ የለን። ከመይ ገይሮም እዮም ዝዛረቡ? ገንዘብና ኣብ ዘይመዓልዎ ከውዕልዎ፣ ህዝቢ እውን ብክራይ ኣካባቢ ገለ ናብ ዘይኮነ ወሲዶም ጥራሕና ክንከፍል ኢና ንፅዕር ዘለዉ። ኣቶ ሰባት ደው ኢልና ንሕሰብ። መራሕቲ ትግራይ ባዕሉ ባዕሉ ዝተባህለ ንዓና ንሓስብ፣ ግን ከመይ ጌርና ኣብቲ ኢና መሰልና ንጥይቕ እዩ። ሰሚዕኩም ከይኩም ለምቆጣ ብሽረስ ልዕሊ 60 ኩንታል ወርቂ እዮም ኣረኪቦም ንመንግስቲ። ተልወርቂ ንሱ ቅርሺ ድርብ እዩ፣ ቅርሺ ቅርሺ ጸገም የብሉን። ተልወርቂ ወሲዱ ውጪ ዶላር ከም ጸሪ ዶላር ኮይኑ ኣምጺእካ መሳርያ ገንዘብ እዩ፣ ካብኣ ንዓና ክፍልና እዩ። ካልእ የለን። ስለዚ ሕዚ ንሕና ግን ከይድና ከይድና መሬትና ሃቡና። እታ ንበላ ንኽእል ተስቆርቆር ድያ፣ ተስፋ ጣቓ ድያ፣ ተስፋ ስግር ድያ፣ ሰሪሐ ክኣትዋ፣ ሃትግበኒ 70 ካሬ እንተኾይና፣ ሓፂረ ክኣትዋ ዝኽእል ዓቕሚ ንሳ እያ። ኣፓርታማ ክሰርሕ ዓቕሚ የብለይን ኣነ። ተስፋ ይቑረጽ፣ ተስፋ ቆሪጾም ዕቋር ዝገዝኡ ሰባት ኣለዉ። ካብ 30 40 ሽሕ ዘይሓለፉ ማሕበራት ኣለዉ። ኮይኖም በቃ ምንም ዘይዓቕሞም በቃ ተስፋ ቆሪጾም። ንምንታይ ተስፋ ንቆርጽ? ስለዚ ሓይልና ኣጠናኺርና እንተኸይድና ጥያቄና ናብ ዝምልከት ኣካል ነቕርብ። ካልእ ተጠይቁ እዩ። የቐንየለይ። እቶም ሓሳባት ክደጋገሙ ይኽእሉ እዮም፣ ግን ኣድላይ ኮይኑ ስለ ዝኾነ ኣደጋግሙ ግዲ የብልኩምን እናበላ ማለት እዩ። እንታይ ኢላ ሕቶ መልክዕ ኣለዋ እዩ? ጉዳይና ንምንታይ እዩ ናብ ቤት ፍርዲ ዘይነቕርቦ? ሓደ ኮይኑ፣ ሓደ ዝበሉ ሓዝዎ። ጉዳይና ሲ ቤት ፍርዲ ዘይረአ እንታይ ኮይኑ? እዚኣ ኩሉ ሳይሓታ ትሰበር ናብ ሕጊ ኢና ንቐርብ። ዓንቶ ዘዋፅእ ማሕበር፣ ዘየዋፅእ ማሕበር ንኔርና ሓቂ፣ ዘየዋፅእ ማሕበራት ከውፃእ ምግባር እየ። ስለዚ ናብኡ ትምራሕ። ብሕጊ ውድብ ማለት እዩ። እቶም ዕድላት ድሕሪኡ ንሪኦ። ካብኡ ኣብታ ናይ ኣመራርሓ ተባሂሉ ክኸውን ይኽእል እዩ። ምድኻማት ነይሮም ዝብል ሪፖርት ዓንቶ ቀሪቡ እዩ። ኩላ ኣመራርሓስ ማዕረ ኮይኑ ኣይሕግዝን ዘሎ ዝብል ነገር ማለት እዩ። ኣመራርሓ ገምጊሙ ዝደኸመ እንተልዩ፣ ካሊእ ሰብ ዓቕሚ ዘለዎ ሰብ ፈትሹ ምትካእ እየ፣ ምትሕግጋዝ ማለት እዩ። ምኽንያቱ ሓደ ኣመራርሓ ዕድመ ልክዑ ኣብታ መንግስቲ መዋቕር ኣብ ስልጣን ተቐሚጡ ድኽመቱ ዘይፈልጥ፣ ሓደ ኣመራርሓ ተኸታታሊ ብዙሕ ግዜ ዝሰርሕ ተኾይኑ ይሰላቹ እዩ፣ ይዳኸም እዩ። ናይ ብዙሓት መራሕቲ ሓሳብ ወይ፣ ትወልዱ መዓልቶ ጸርፊ መሰል መሰል ክኸውን ከሎ ክሰላቸው እውን ይኽእል እዩ። እንታይ ይኸውን ብዙ ኢና ኮነ ብዙ ነገር። ሰው ምትኽኻእ ኣመራርሓ እውን ትገብሩ እዩ። ምትኽኻእ ኣመራርሓ ሲ፣ ተዝግበር፣ ምትሕግጋዝ ተዝግበር ዝብል ነገር ካልኣይ ሪኢቶ ኣለኒ። ካብኡ ቀፂሉ ሰላማዊ ሰልፊ ዝብል ነገር ኣብ ብዙሕ ዘለኹም ጽቡቕ። ኩልና እውን ዘለና ንቀበሎ፣ ንውሰድ። ኣባልና፣ ንጠርንፎ። ኣብ ሰላማዊ ሰልፊ፣ ቅድሚ ናብ ሰልፊ ምውፃእና፣ ክጭርሓ ዝግብኦ ጭርሖን ክወፅእ ዝግብኦ ዘረባታትን፣ ኢዱ ተገይሩ ክወፅእ ኣለዎ። ምክንያቱ፣ ንሕና ሕቶና ሕቶ ሰላማዊ ሕቶ እዩ፣ መንበሪ እዩ፣ መሰል እዩ፣ ዜግነት እዩ። እዚ ክንዛረብ እንተኾይና፣ ተን ዝወፃ ዝፀሓፋ ጭርሖታት ተነፂረን ብውለን ኩሉ ሰብ ገምጊምዎን፣ በተለይ ተመራርሓ መራሕቲ ውሽጢ ዘሎ፣ ተነፀረ ጭርሖ ሒዝካ ምውፃእ ነውሪ የብሉን። ኣሽኳል እቲ ኣባል ዝኾነስ ኣባል ዝኾነ ክሕግዘና እዩ። ግዲኦም ኮይኑ ሰራይ ወይ እቲ ሓሳብ ደጋጊመ ነበር። ቃልሲ እዚ ብዙሕ ክሰራጀ ይግበካ። መጨረሻ ሓናኒካ መጨረሻ ዘፀብሕ ሕጊ እውን ወይና ማለት ዘፅእ ማለት እዩ። ኣብዚ ሰላማዊ ሰልፊ እውን ብኣቶም ምኩራ ዝብል ነገር ኣለኒ። ካብኡ እታ ፕላን B ፕላን A ትብልዋ እንታይ ኮይና እያ ናብ ከምዚ ኣብ ነገር ንሸውር ኢላ? መበገሲኩም ብዙሕ እዩ። ንእሽተይ ሰው እዋ ክብል ገይርኩም ትብርሃሞ ንረኣ ኣለና። ምንጫ ስካብ ምዃና ማለት እዩ። ብምንታይ መንገዲ ኢኹም ስናቑ ትኣትዉ ኢልኩም ስለ ዘይተረደና ዝተወሰነ መብርሂ ትገብሩና ኢኹም፣ ክርደእ ተራእየና ምዃኑ ማለት እዩ። ኣብ መወዳእታ እዞም ኣመራርሓ ዝወከልናዮ መንግስቲ ዝውንኖ መማረፂ ሒዙ ይቕረብ ናብ ህዝቢ ክብሉ ጠሪዑ እዮም ወኪልናኩም። መንግስቲ እዚ ዘለዎ መማረፂ ናይ ሳልሳይ ዞባ ኣካላት ዝገልፅ ናብ ህዝቢ ሒዙ ይቕረብ፣ ናብቲ ኣባልና ሒዙ ይቕረብ የብለና ኢና ወኪልናኩም። ተወካሊ እዚኣ ኣብ ኣቶ ካሊእ ሓሳብ ኣምፅኡና ናብቲ እኩና ተባሂልና ንኸውን ካብቲ ኣጀንዳና ወፃኢ፣ ሩያ ቀሲና ማለት እዩ። ምክልባ ማለት ግን 60,000 ሰብ ዝኣተው ይኾን ናብ ሰብ ዕዳ ወይ ናብ ዝኾነ ቢሮ ማለት እዩ። ይዝውዕኹም ኣለዉ እሞ ኣብዛ ኣዳራሽ እዚ ኣኪብናዮም ኣለና፣ መፂኹም መልሲ ሃቡ። እንተስ ኣፓርታማ ድዩ፣ እንተስ በዓልቲ ድዩ፣ እንተስ ህዝቦ ድዩ፣ ባዕሎም መፂኦም መልሲ ሃቡ። ባዕሉ ማለት እዩ። ብዙ ክትኣትዉ ኣለኩም እዚ መፂኹም መልሲ ሃቡ ይባል። ዝኾነ ኣካል ምፅእ ይምፃእ። ዘይመፅእ ተኾይኑ ትንገብሮ ብምሉእ ሰልፍታት፣ ምምኳር ማለት እዩ። ካብኡ ዝኾነ ብሕጋዊ ዝኾነ ማዕቀፍ ክሳብ መጨረሻ ምኻድ እዩ። ዋላ 10 ዓመት ዘድልዮ ይብሉ። ኣብቲ ዝሓለፈ ዝኾነ ዘይፅመን ስርዓት ተሊኡ ይፅመናል። እዚ ትግራይ ወፃዕተኛ እዩ። ናብ ምምሕዳር ዝበሃል ነገር ግን ከይንኣቱ ሓደራ ተሸኒፎም ወይ ተሸኒፍና ብሕጊ ስለ ዝበሉ ነገር ግን እዮም ማለት እዩ። መጀመርያ ኣብዚ መድረክ ኮንካ ተዛረብካ ሓንቲ ቃል ኣላ። ሰባት ይወፁ ነይሮም። ኣይትውፁ ኢልካ እዩ። ኣይትውፁ ኢልካ እዮም፣ ሓቀይ ዶ? ንኸየውፅእ ዝኽእል ርዝን ዝበለ ነገር ክንገር ከለዎ እዩ እምበር ሰብ ተሰላችዩ ክወፅእ ይኽእል። ቁም ነገር ምስ ዘለዎ ነገር ማስታወቂያ የለን። ካልእ ብዛዕባ ሰላማዊ ሰልፍ ተዛሪብካ ነገር፣ ሰላማዊ ሰልፍ ክንገብር ኢና ዝብል ብዙሕ ግዜ ተደጋጋሚ ፃውዒት ይግበር ነይሩ። ብፌስቡክ ብገለኹም ኩላህና ንከታተል ነርና። ክልተ መዓልቲ ሰለስተ መዓልቲ እንተርፎ ክብሉ ድማ ሰሪዝናዮ ትብሉ ንስኻትኩም። መሰረዙ እንታይ እዩ? ንሕና ኣይንፈልጦ። ምስ መን ተዘራሪብኩም ትስርዝዎ ኣለኹም? እንታይ ይሰርዎ ዘለዉ ንስኻትኩም ትፈልጡ። ካብዚ እቲ ሰብ ተደጋጊሙ፣ ኣይ፣ ምኽንያታት ይፍጥሩ ኣለዉ እዚኣቶም፣ በቲ ትክክለኛ ዝበልዎ ነገር ኣይኸዱን። So many times ሰልፊ ክንወፅእ ኢና ኢልና ንሕና እሺ ንብል፣ ክልተ ሰለስተ መዓልቲ ክተርፍ ከሎ ሰሪዝና እዮም ዝብሉና ዝብል ነገራት እውን ስለ ዝነበረ፣ እዚ እውን ክትርድእዎ ነቲ ሰብ ዘህድሞ ዘሎ እውን ሓደ ጉዳይ እዚ ይመስለኒ። ካልእ ፋይናንሻል ዝኾነ ነገር ነጊርኩምና ነይርኩም። 151,000 ተኣኪቡ ኣሎ። 39 ኤክስፔንስ ኣለና፣ ዝተረፈ ዘለና ኢልኩም። ወይ ብትክክል ዝወፀ ወፃኢ ድዩ፣ ሰነድ ኣለኩም ዶ፣ ገለ ኣለኩም ዶ፣ ዳሕራይ ክትወርዱ ትከብዱ ትኽእሉ። ግን ፎካስ ዝገበርኩሞ ሕዚ ኣባል ኣብ 1,000 ንክንከፍል እዩ። ናይ 3,000 ገለን ኣባል ዝበሃል ዘሎ ብኩሉ ድሕሪ ተኣኪቡ ብዮም 3 ሚልዮን ቅርሺ ክወፅእ እዩ። 3 ሚልዮን ቅርሺ እዚ ዓብዪ ፕሮጀክት ዝንቀሳቐስ ነገራት እዩ። እቲ ሰብ እውን ኣብዚ ጥርጣሬ ኣሎ። 151 ማሕበራት እየን ገቢ ገይረን እምበር ካሊእ ገቢ ኣይገበርኩምን ኢልኩም። ናይ ባዕሉ ተኣሽሙ ኣሎ፣ እቲ ሰብ ሬስትሪክሽን ኣሎ። ኣብ ልዕሊ ፀገምና ከምዚ ዓይነት ነገራት ክግበር ከሎ እንታይ እዩ ዝብል ነንሕድሕድ ኣብ ኣእምሮና ሓስቦ ነገራት ኣሎ። ካልእ፣ ዝበሉና ክንቅበል ኢና ዝብል A and B ዝብል ፕላን እውን ሒዝኩም ነይርኩም ዶ? ዝበሉና እንድሕር ንቕበል ኮንካ ንምንታይ ኢና ግዜ ንቐትል ዘለና? ግዜ እንዳቐተልና ክንከይድ ከለና ናይቲ ገንዘብና ኣብ ተዓዊሩ ዘሎ ዋጋ እንዳቐነሰ እዩ ዝኸይድ ዘሎ። እንዳቐነሰ እዩ ዝኸይድ ዘሎ። ዓሚ 10,000 ዝነበረት ኣብዚ ሕዚ 5,000 እያ። ነንሕድሕድ ኣባል ድማ ኣብ ገዝኡ ናይ ባዕሉ ፀገማት ኣለዎ፣ ችግር ኣለዎ። ምስዚ ክንረቦ ከሎ ድማ ኣብ ካሊእ ተኣሽሙ እዩ ዝህመም ዘሎ እቲ ህዝቢ። ብካልእ ወገን ሳይድ ክገብር ክእል እዩ ሰብ ማለት እዩ። ብዛዕባ ናይ ደደቢት ምውቃዕ ድማ ኣየድልየናን። ደደቢት ገንዘብ እዩ ዝቕበል እምበር መሬት ክህበና ኣይኽእልን። ነበር ክውስን እውን ኣይኽእልን፣ ዓቕሚ የብሉን። ኣነ ሓደ ነገር ከጋጥመኩም፣ ክዘክረኩም፣ ድሕሪ 10 መዓልቲ ምስ ናተይ ኣባላት ስብሰባ ኣለኒ። ኣነ ላዕሊ ኣባላት የለዉ፣ ሰምዑ ኣለዉ። ንደደቢት እንታይ ኢለ ጠይቐዮ? ብዛዕባ ናይ ፋይናንስ እንቅስቃሴ ንኣባላተይ መግለፂ ክህብ ስለ ዝደሊ፣ ስቴትመንት ስደደለይ ኢለ። ደደቢት ዝሃበኒ ግን ናይ 6 ወርሒ ቁፅሪ ዝኾነ ስቴትመንት እዩ። ኣነ ዘለኹ ወርሒ ወርሒ ካብ ኣባላት ክንደይ ይስብሰብ፣ ኣበይ ይኣቲ፣ መን የእትዎ፣ ክንደይ ኢንተረስት ኣሎ፣ ክንደይ ኣክቹዋል ካሽ ኣለኒ ዝብል ዝርዝር ንኣባላት ክቕርብ እየ ደልየ ነይረ፣ ግን ናይ 6 ወርሒ ይብሉ። ነዚኦም 100 ቅርሺ ክፍሉ እዩ። ግማሽ ገፅ ናይቲ መልስ ስቴትመንት ዝበሃል ናይ 6 ወርሒ እዚ 100 ቅርሺ ይክፍሉ። ስለዚ ደደቢት ናይ ባዕላ ሕሳብ እያ ትገብር ዘላ እምበር ብዛዕባ ናና መሬት ክትበና፣ ብዛዕባ ናና እንታሽሙ ኣይብላ። ኣብ ተቆም ኣብ ደደቢት ድማ ገንዘብ ክነውፅእ ኢና ትብልና ማንም ዝበና የለን። ሕዚ ኣነ ኣንደርስታንድ ዝገበርኩ ኣብቲ ስቴትመንት እንታይ ንብል ዝበሉና፣ ገንዘብ ክንድዚ ስለ ዘለና ሃቡና ገንዘብና ንብሎም መሲልዎም ስለ ዝጠራጠሩ እዮም ቆሪፆም ሂቡና ስቴትመንት። ስለዚ ኣብ ደደቢት ዘሎ ገንዘብ ከ ክንረኽቦ ዶ ንኽእል? ሕዚ ተጠይቕና ማንም ዝበና የለን። እዚ እውን ኣብ ደደቢት ብዕቤትኩም ናይ መጀመርያ ገጾም ዝብልዎም እንታይ እዩ? እንታይ ገበርኩም እሞ ደፍተርኩም ዶ ስዒርኩም ሓዚኦም ዝብሉና። ኣብቲ ገንዘብ ካብኡ ንምእዛዝ ልቡና እውን ዓቕምን ስልጣንን ሂብካ። ብኣካል ባዕለይ ዝረኣኽዎ ቅድሚ 6 መዓልቲ ማለት እዩ ስቴትመንት ተቐቢለ ዘለኹ። ኣብ መጨረሻ ሓንቲ ቁም ነገር ክብል ይደሊ እያ። ታሪኻ ኣብ ናይ ደርጊ ነገር ዝተገበረት እያ፣ ግን ሕዚ እውን ትሰርሕ እያ፣ ህያው እያ። ኣብዚ ባሎኒ ሰልፊ ነይሩ። ኩሉ ዝወፅእ ወፂኡ። መፈክራት በቢዓይነቱ ይስማዕ ነይሩ። መጨረሻ ሓንቲ መፈክር እንታይ እያ ነይራ? ምርጡ ምርጡ ለህፃናት ትበሃል መፈክር ነይራ። ኣብኡ ዝነበርና ሰባት እውን፣ ካባና ዝዓብዩ እውን፣ ካባና ዝንእሱ እውን ህፃውንቲ ነይሮም። ሓዳሽ መፈክር እዚኣ ምርጡ ምርጡ ለህፃናት ክትበሃል ሙሉእ መቐለ እያ ተወኪላ። ኣብኡ ዝወዓለ ቆልዓ ናብ ገዝኡ ይመፅእ እሞ፣ ኣባባ ይብሎ፣ ሎማዓንቲ ባሎኒ ዝተባህለ ሰሚዕኻ ዶ? የስማዕኺ ዝወደይ እንታይ ተባሂሉ? ዋ፣ ምርጡ ምርጡ ለህፃናት እናተባህለ ውዒሉ ይብሎ። ዋ፣ ወሃብቲ ተገንየማ ጨለ ይብሎ። ተረዲእኩም ዶ? ምርጡ ምርጡ ለህፃናት ተባሂሉ፣ ወሃብቲ ተገንየማ ጨለ ዝወደይ ይብሎ። ሕዚ እውን መንግስቲ ይኹን ምሕደራ ይኹን ገለ ይኹን ይስምዐና ከሎ፣ ወሃብቲ ተገነሻ ዝጥቀመሉ ነይሩ። ድሕሪ ውዕል ፕሪቶርያ እኮ 2 ዓመት ኣሕሊፍና ኣለና። ኣክሽን ክውሰድ ኣይከኣልን። ስለዚ they are not interested ክንረክብ ኣይከኣልና። ግን ካብ ብዜሮ ንኸይድ ሓደ ነገር ወሲድና ተወሰድና ይሓይሽ ዝብል ኣቋም ኣለኒ። ኣሜን። መጀመርያ ንኣመራርሓ ሳልሳይ ዙር ተወዲእኩ ክሓትት ይደሊ። ምክንያቱ ሳልሳይ ዙር 70 ካሬ ድምፁ ጠፊኡ ንብዙሕ ዓመታት ጠጠው ዝበለ ግዜ እዩ ነይሩ። እዚ ማሕበር እዚ ካብ ምስረት ኣብዚ ግን ቢያንስ እቲ ድምፂ ዋላ ኣይነግሪ ብዝበለፀ ግን እቲ መንግስቲ ፈሊጥዎ ተኸራኻራይ ኣካል ሃም ዘሎ እውን ክፍለጥ ተገይሩ ማለት እዩ። ከዚ እንታይ እየ ክብል ኣነ ኣብዚ እዚ ማሕበር እዚ ምስቱ ለለዉ ኣባላቱ ሓደ ክኾን ኣለዎ ዝብል ሓሳብ እዩ። ምክንያቱ ፍርቁ ኣፓርታማ እንደሊና፣ ፍርቁ 70 ካሬ እንደሊና ዝብል ሓሳብ ክገማምዐና፣ ክኸፋፍለና ይኽእል እዩ። ምክንያቱ ኣብ በብገዛና ዝተፈላለየ ፀባይ ስለ ዘለና ናብ ሓደ ለምፅእ ሓሳብ ኢና ክንሕዝ ዘለና። ምክንያቱ እቲ ማሕበርና ብዝበሎ ሓደ ኣቋም ሒዙ ብዝኸዶ መሰረት ብኡ ተቐቢልና ክንኸድ እዩ ዘለና። ምክንያቱ ካሊእ ውራይ የለን። ናብ መጨረሻ ውራይና እዛ መውደቂትና ስለ ዝኾነት፣ ንዘለኣለም ገዛና ነግንየላ መንገዲ እዚኣ ስለ ዝኾነት፣ ካሊእ ውራይ ስለ ዘይብልና ሓሳብና ሓንትን ሓንትን ክትኮን ኣለዋ። ምክንያቱ መንግስቲ የተረጋግዐ፣ መንግስቲ ተኸፋፊሎም እዮም ዝብል ሓሳብ ኣነ ኣይቕበሎን። ምክንያቱ መሬት ይሽወጥ ኣሎ፣ እቶም ሰባት ይሽወጥ ኣሎ። 40,000፣ 50,000 እናተባሃለ ብሊዝ መንግስቲ ይሸጥ ኣሎ። እዚ ንሊዝ ዝኾን መሬት ዘይሰኣነ መንግስቲ ብሕጋዊ ንዝጥይቕ ሰብ ንምንታይ እዩ መልሲ ስኢኑ? ጉራ መሬት ኣብዚ ኸዚ ግዜ ንሰምዖ ኣለና ኢና። መሬት ይውረር ኣሎ። ብቀበሌ ይኹን ብጣብያ እናተባሃለ ይወሃብ ኣሎ። ፈቐዶ ድኒ ፈቐዶ ኩሉ ይወሃብ ኣሎ ንርኢ ኣለና። እቲ ሕጋዊ ኣካል ዝኾነ ግን ሰማዒ ስኢኑ። ንምንታይ ኢና እቲ መንግስቲ ሕመቑ ብግልፂ ለይንነግሮ? በቃ ኣብ ሕማቕ ኣለኻ ኢልና ንምንታይ ኢና ለይንገሮ? ንርኢ ኣለና እኮ። ፍርቆም ብኮራፕሽን፣ ፍርቆም ብኩሉ ተጨማሊቑ እዩ ዘሎ መሬት። እስካዕ ክንድዚ ንምንታይ ኢና ለይንኸድ? ንምንታይ ኢና ነድሓርሕር? ብፍትሓዊ መንገዲ እኮ ኣብዮም። በቃ እቲ ችግሮም፣ እቲ ሕመቖም ብግልፂ ኣብ ህዝቢ ቅድሚት ክንገረሎም ክኽእል ኣለዎ። እዚ ተለጌርና ፍታሕ ክነግኒ ኣይንኽእልን። ትሸጡ ኣለኹም መሬት፣ መሬት ፀቢቡና ዝበሃል ነገር የለን። ይሽወጥ ኣሎ መሬት። ሊዝ ክንደይ ይሽወጥ ኣሎ? ኣብዚ ሎሚ እኳስ ብዙሕ ሊዝ ጨረታ ወፂኡ። እዚ እናተገበረ ንምንታይ እዩ ንኣና ሰማይ መሲልዎም ዘሎ ዝብል ሓሳብ ከልዕል ደልየ። ካብኡ ሓንቲ እንታይ እያ እኒኣትኒ፣ ኣብዛ ቴሌግራም እነሕልፋ ሓሳብ ኣነ ኣብኣ ንእሽተይ ሓሳብ ንምሃብ፣ ብስጉምቱ ኣብ ቴሌግራም ጆይን ዝግበር ኣካል ሃመይ ዝበለ ሰብ እዩ ዝብል ንእሽተይ እንትን እዩ። ምኽንያቱ ፀርፊ ኢኻ ትሰምዕ፣ ብፀርፊ ዝፍታሕ መንገዲ የለን። ወይ ቆልዑት ድዮም ላኹም ወይ ንመን እዩ እንትን ኣብዚ ነገር እዚ ምስትኽኻል ተዝግበር ዝብል ሓሳብ እኒአኒ። የቐንየለይ። ኣነ ክብሎ ዝደሊ ሕዚ ካብዚ ዝተገለፀ ፍልይ ዝበለ ያው እስካብ ሕዚ ዓመት ሙሉእ እናሰራሕኹም ዝመፃኹም ጥምረት እዚ ተናጊርኩም ኣለኹም። ካብዞም ዝተናገርኩሞም እዚ ማሕበር እዚ ጎሊሁ ክወፅእ ሰሪሕና እኒና ኢልኩም ኣለኹም። ኣብ ልዕሊ ግን ሓደ ሓደ ክሬቲቪቲ ክትሰርሑ ኣለኩም። ማለት ለምሳሌ ከምዚ ዝተባሃለ ናይ ደደቢት፣ ኣብ ደደቢት ተቐሚጡ ዘሎ ቅርሺ ታይቶ ሪኢኹም ኢኒ እናሓለ ይኾን ሕዚ እቲ ገንዘብ ክንደይ ክኾን ይኽእል? ሕዚ ንኣብነት ካብ ሕዚ ማሕበር ሓደ ሓደ ሚልዮን ኣውፂእኻ ተተቐሚጡ ወለዱ ባዕሉ ብቐሊሉ ብሚልዮናት፣ ብሚልዮን ይኾን፣ 840 ሚልዮን ይኾን። ሕዚ ናይዚ ኩሉ ማሕበር ኣውፂእኻ ኣብ ሓደ ተቐሚጡ ፊክስድ ኢንተረስት ይኹን ብእንተ ተቐሚጥካዮ ዋላ ሕጊ እስካብ መጨረሻ ክወደልና ይኽእል እዩ ማለት እዩ። ሕዚ ቃልስና ብሰላማዊ ሰልፍና ብኣኼባ ብቻ ዘይኮነ ፋይናንስ እውን ክንጉልብት ክሰርሕ ኣለኩም። ካብ ዘይተገለፀ እዚ ምስቶ ሲለ።